አንደበት ይናገር። ሐደ ታሪክ ነው። ምኒልክ ንትግራይ አጥሚ ይገዛ ነበር። ሐደ ስላሴ ንትግራይ አሬቦ አጥሚ ይገዛ ነበር። ወያኔ ለተሞክሮ ሲሉ ህዝብ ወጀራት ከማ ይደብራ ነበር። አጥሚካ አሪካ ህዝብ አንበርክካ ትገዙ። ህዝብ ስሩ ፉልሽ ካቋደም ስርዓት ፉልሽ ልሆነ ምክንያቱም ያኒ ካድ መጣ መሰረተ ልማት ትገብርላ ደው በአጠቃላይ ወጀራ አየና መሰረተ ልማት ትገብርላ ሓንቲ መሰረተ ልማት አይገብርኩምላ ቢያንስ አነ ህዝብ ወክልን ክኸድ ከለኹ ቢያንስ ድዚ ህዝብ ካነጋግር መፀለ ክሓፍር ፀለ ምክንያት ተሰርሐሉ መርፅ አነ መርፀ ሰደካ ተሰርሐካለ ድዚ ህዝብ ኣብዚ 27 ዓመት ሙሉ ትርአ መሰረተ ልማት እንዴት መንግስቲ ትሰርሐት ሓንቲ መሰረተ ልማት መንግስቲ ገጠም ኢንፎርሜሽን ይብለ እዛ ሃይስኩል እዚኣ እዛ 27 ዓመት ሙሉ ሕክምና በጀርመን ተራድኦ እና በኢትዮጵያ ቀይሕ መስቀል የተሰርሐ ሃይስኩል ብማሕበረ ወጀራ ቴክኒክ ማሕበረ ወጀራ ድጋፍ እዚ አዳራሽ ንእሽተይ መንግስቲ ድጋፍ ዝሮ ዝሮ ሓንቲ ትሰርሐ የለ መንግስቲ። ስለዚ ተሰርሐኩምላ መሰረተ ልምዓት ጥያቄ ይብልኩም ትመፁ ብሰርሐኩምላ ይብልኩም ታይ ሽጉርኩም ታይ ሽጉር ንእሽተይ እዛ ሰልፊ ትልዕላ ብሎ ናብ ፀጥታ ሓይልካ ምጉያይ ተለዎ ሽግር ንምፍታሓት ትጓየ እዩ እዛ ንእሽተይ ረብሻ ትልዕላ ፀጥታ ሓይሊ ድማ ኣጓይኹም ኣምፅኹ ዳልዕሉ ዳልዕሉ ድምድሓዝ ተኮ እዚ ካብ ምግባር ግን ንእሽተይ ካትፈትሑልና ተኦ ሽግሩ እዚ ኩሉ ዓመት ፀጥ ሉ ፀንሑ ለም ረብሻ ልዕሉ ተኦ ሽግሩ ብልኩም ንምፍታሕ ትጓ ሓዝለ ዝሰምዑና ሰምዑኹም ኣብ ሸልፍ ተቐምጥዎ ቶ መፍትሒ እዩ ተለፍልፍና ኣብ ቴፕ ኣልማዝ ምውዳዳ ሓዝለ መፍትሒ ኣምፅልና ሽግሩ ትፈልጥዎ ትመላለሱ ኣለኹም ወይዶ ዓዲ ትር ኣለኹም ወይዶ ኢንፎርሜሽን ምቕባልታ ተድልይዎ ሰብ ኣነ ኣብዛ ዓዲ ታይ ሽግራ ርአ ምፍላይ ይኽእል ርኡኹም ፍለይዎ መፍትሒ ኣምፅሉ ሓዝለ ምቕባል ስብኢልካ እንካ ሰላንትያ ግዜ ምውዳዳሚ መፍትሒ ኣምፅሉ ድዚ ትፈልጥዎ